مزمور داويت معرف 94 وእግዚአብሔር ኣምላኽሕነ ኣታ ኣምላኽሕነ ኣንጸባርቕ ኣታ ፈራድ ምድሪ ተንስእ ንዕቡያት ከም ግብሮም ፍደዮም ክሳዕ መዓዝ እቶም ረሲኣን ጐይታየ ክሳዕ መዓዝ ረሲኣን ክዕወቱ እዮም ዘረባ ድርቅና ይፈልፍሉ ኩሎም ገበርቲ እከይ ይጀሃሩ ኣለዉ ወእግዚአብሔር ንህዝብኻ ይቕጥቅጥዎ ንርስትኻውን የጨንቕዎ ኣለዉ ንመበለትን ስደተኛን ይቐትሉ ንዘኽታማት ከኣ ይሓርዱ እዮም እሞ እግዚአብሔር ኣይርእዮን ኣምላኽ ያዕቆብ ኣየስተብህሎን እዩ ይብሉ ኣለዉ ኣቱም ዳንዴታት ህዝቢ ኣስተውዕሉ ኣቱም ዓያሱ መዓዝ ኢኹም እትልብሙ እዝኒ ዝተኸለስ ኣይሰምዕንዶ ዓይኒ ዝፈጠረስ ኣይርእይንዶ እዩ ንህዛብ ዚቐጽዕ ፍልጠት ንሰብ ዚምህር ኣይግስጽንዶ እዩ እግዚአብሔር ንሓሳባት ሰብ ከንቱ ምዃኑ ይፈልጦ እዩ ወእግዚአብሔር ጉድጓድ ንረሲእ ክሳዕ ዚኰዓት እቲ ኻብ መዓልቲ መከራ ከተህድኦ ኢልካ እትቐጽዖን ብሕግኻ እትምህሮን ሰብ ብፁዕ እዩ እግዚአብሔር ንህዝቡ ኣይክድርብዮን ንርስቱ ኸኣ ኣይኪሓድጎን እዩ ፍርዲ ኣብ ጽድቂ ኽመልስ እዩ እሞ ኩሎም ቁኑዓት ልቢ ክስዕብዎ እዮም ኣብቶም ገበርቲ ኽፉእ መን ይትንስኣለይ ኣብቶም ዓመፀኛታት ከ መን ይቖመለይ እግዚአብሔር ረድኤተይ ነይሩ እንተዘይከውንሲ ነፍሰይ ኣብ ስቕታ ንምሕዳር መቐረበት ነይራ ጐይታየ እግረይ ኣንደልሃፀ ምስ በልኩ ጸጋኻ ደገፈኒ ጓህልበይ ኣብ ውሽጠይ ምስ በዝሐ ምጽንናዕካን ነፍሰይ ኣሓጐሳ ከም ሕጊ ኢና እናበሉ ዓመፅ ዚገብሩሉ መንበር ጥፍኣት ዶ ምሳኻ ሕብረት ኣለዎ እዩ ንነፍሲ ጻድቕ ሓቢሮም ይወድቅዋ ንንጹህ ደም ድማ ይኹንንዋ ኣለዉ እግዚአብሔር ግና በሪኽ መጸጊዕየይ ኣምላኸይ ድማ ከውሑ መዕቆብየይ እዩ ዓገቦም ኣብ ርእሶም ይመለስ ብእከዮም ከኣ ኸጥፍኦም እዩ እግዚአብሔር ኣምላኽና ከጥፍኦም እዩ